السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና ናይ መደብ ናይ ሩቅያ ሸርዕያ ከመይ ትኾኑ ኣለኹም? ከመይ ኣለኹም? እንኳዕ ነዚ ሰሙናዊ መደብና ኣብ ዝተራኸብና ማለት እዩ። ከምኡ እውን ምሳይ ኩሉ ግዜ ሸኽ ኣቡ ሓኒፋ ኣሎ ብቪድዮ ኮል ማለት እዩ። እንሻኣላህ ኣቡ ሓኒፋ ከመይ ትኸውን? السلام عليكم ورحمة الله وبركاته. وعليكم السلام ورحمة الله تعالى وبركاته. ኣደምሶን ከመይ ኣለኹም? ከመይ ቀኒኹም? ከምኡ ድማ ነቶም ክቡራት ተኸታተልትና፣ ከምቲ ጥዑም ልሙድ ኣመልኩም ከምዚ ጌርኩም ክተራኽቡና ምስ ትፈላለዩ ኣሕዋት ብጣዕሚ የመስግነኩም። بارك الله فيك ኣቡ ሓኒፋ። ፍዕለን ዝሓለፈ ግዜ ኩሉ ግዜ እንዳመቀረ እዩ ዝኸይድ ዘሎ ይብሉ ማለት እዮም መብዛሕቶም። እቲ ግን የቋርፀና ስለ ዘሎ እቲ ግዜ እውን ውሒዱ ዝበሃል ሓደ ሓደ ግዜ ኣሎ። መቸም እቲ ወላ ምግቢ እውን እንዳጠዓመካ ክትገድፎ ከለካ እዩ ፅቡቅ፣ እቲ ናፍቆ ማለት እዩ። ስለዚ እንሻኣላህ ኩሎም ሰብሪ ገይሮም ነቲ ጉዳይ ክከታተሉ በዚ የብል ማለት እዩ። ብዝተረፈ እንሻኣላህ ምናልባት ዝሓለፈ ግዜ ብዛዕባ ናይ ኣጋንንቲ ጉዳያት ንዛረብ ነርና። ዳርጋ ኣብቲ ናይ ምትእትታው ወይ ከዓ ንሳቶም ይማርዓው ድዮም ገለ ንዝብል እውን ውሽጢ ኣይኣተናዮን፣ ዳርጋ ቋሪፅና ኢና ነርና። እንደገና ሎሚ ምናልባት ምዚ ክለዓል ዝግብኦ ነገራት ኣሎ። ማለት ኣብ ካልእ እምነታት ኣጋንንቲ ከም ሓደ ዘይኣመንቲ ወይ ከዓ ከም ሓደ ከሓቲ ሙሽሪኪን ኣው ኩፋር ካብ ኣላህ ዝወፁ ኩሎም ብሓንሳብ ከምዚ ገይሮም እዮም ዝርእይዎም ማለት እዮም። ናይ ምምማይ እንተኣሽሙ የብሎምን። ኣመንቲ ኣለዉ ድዮም የለውን ድዮም፣ ሸይጣን መን እዩ፣ ኣጋንንቲ መን እዮም ገለ ዝበሃል ፍልጠት የብሎምን። እዚ ዓይነት ፍልጠታት ይውሕዶም ስለ ዝኾነ ኣይፈልጥዎን እዮም። ብሓንሳብ ግን ኩሎም ጠሚሮም ኣጋንንቲ ማለት ከሓቲ ኩሎም ገይሮም እዮም ዝወስድዎም ማለት እዩ። ሎሚ እቲ ኣርእስትና ናብኡ ክንርኢ ኢና ማለት እዩ። ግን ቅድሚኡ ኣብቲ ናይ ዝሓለፈ ግዜ ንዛረበሉ ዝነበርና ቁሩብ ይተኣታተዉ ድዮም ይማርዓዉ ድዮም ንዝብል ማለት እዩ። ሕጂ ኣጋንንቲ ስኒ ከም ሰብ ኮይኖም ይመፁ፣ ከም ዝተፈላለየ ተመን ገለ ኮይኖም ይመፁ፣ እዚታት እውን ርኢናዮ ማለት ዝሓለፈ ግዜ። ስለዚ ሓደ ሓደ ሰባት ሕጂ ኣነ ሰብ እዮም ይሪኦ ኣለኹ፣ ምሳይ ሰብ ኮይኑ ስለ ዝመፆ ንዕኡ ምናልባት ይሪኦ ኣለኹ፣ ምሳይ ኣለዉ ክብል እንድሕር ክኽእል ኮይኑ እቲ ካልእ ሰብ ክኣምኖ ይክእልን እዩ። ወላ ተመርዒ እውን እንተበለ ወሊደላ እየ። ሓደ ሓደ ግዜ ሓደ መዓልቲ ከምኡ ዝበለኒ ሰብ ኣሎ። ሓንትላ ኩሉ ግዜ መፅያ ተጥዕበኒ፣ በቃ ሰብኣይ እንዳበለት ማለት እያ። ሰብኣይ እዚ ንህለ ክልተ ቆልዑት ወሊደ፣ ወላ እቶም ክልተ ቆልዑት ሲ የሪኦም ኢሉ ከምዚ ደማሙ መስሉ ኢሉ። እንታይ እዮም ድም ኣነ ከመይ ገይረ እየ ከምዚ ዝወልድ ይብል። እሳ ከዓ ናይ መፅያ ደቅኻ እዮም እዚኣ ትብሎም ማለት እዩ። እዚኦም ደቅኻ እዮም። ሕጂ እዚ ከምዚታት ነገራት ኣሎ። ሕጂ ሃል እዚ ሰብ እዚ ስለ ዝሓመመ ድዩ እዚ ኩሉ ንዓኡ ዘታልልዎ ዘለዉ፣ ከምዚታት ዘርእይዎ ዘለዉ? እዚታት እስኪ ቁሩብ ኣይኣተናየን ዝሓለፈ ግዜ። ስለዚ ይተኣታተዉ ድዮም ይመርዓዉ ድዮም? ከም ሰብ ኮይኑ መፂኡ ክምርዓው ይኽእል ድዩ? እዚታት ቁሩብ ክንሪኦ ማለት እዩ ሎሚ። طيب፣ እዛ ነገር እዚኣ ንክነፃርያ ኣደምሶን ክልተ ሰለስተ ነጥብታት እንሻላ ተዓላ ክነብርህ ኣለና ማለት እዩ። ቅድም ቀዳድም መብዛሕቶም እቶም ስሕር ዝጎድኦም ሰባት፣ ብስሕር ተጎዲኦም ዘለዉ ብዙሕ ነገራት ይደባለቖም። ከምዚ ኣብ ኢማጂኔሽን ይኣትዉ ማለት እዩ። ንሳቶም ነው ንባዕሉ ለኣኑ እዚ ናይ ስሕር መብዛሕትኡ ሰብ ክርድኦ ዘይክእል እንታይ ይመስለካ? ስሕር እንድሕር ደኣ ተገይሩሉ ንሓደ ሰብሲ ኩሉ ግዜ ናይ መንፈሳዊ ሕማም ይሓምም፣ ግን ኣብቲ ናይ ኣካላቱ ዝረኣይ ነገርሲ ክህሉ ኣይክእልን እዩ ዝብል ያኒ ጌጋ ኣስተረድኦ ዝሕዙ ሰባት ኣለዉ። እቲ ስሕር እንተ ደኣ ነቲ ወዲ ሰብ ጎዲእዎ ነቲ ኣካላቱ ንሓሳብ ጠጠው ከብል ይኽእል እዩ። ንሓሳብ ኣብቲ ፋንክሽናሊቲ፣ ኣብቲ ኣሰራርሓ ናቱ ክተናኽፎ ክእል እዩ ማለት። ሕጂ ንበሎ ሓንጎል፣ እዚ ሓንጎል እዚ እንድሕር ሓደ ሰብ ንሰለስተ ኣርባዕተ መዓልቲ ዝኾነ ኣጣቢቑ ኣስዒቡ ዘይደቀሰ፣ ጠይብ፣ ብዙሕ ነገራት ይረኣዮ ማለት እዩ፣ ዘየለ ነገራት። ሕጂ ንሓሳብ ቁርብትለይ ትድንዝዝ፣ ስሎው ትኸውን ማለት እዩ። ሓታ ኣብቲ ተሓሳስባኻ፣ ኣብቲ እንታይ እዩ ዝበሃልካ፣ ለኣኑ ረስቲ ስለ ዝስምዓካ ብውሽጢ በቃ እዚ ኣብ ኮንፊውዥን፣ ኣብ ብዙሕ እንታይ እዩ ዝበሃል ክእትዎ ክእል እዩ ነቲ ወዲ ሰብ ማለት እዩ፣ ምሽ? ሕጂ እዚ ኖርማል ዝኾነ ሰብ ላ ሳሕሪ ተንክፎ ላ እንታይ ዝበሃል ኖርማል ንሓደ ሰለስተ ኣርባዕተ ዝኸውን መዓልቲ እንታይ ኣይደቀሰን፣ ብመፅናዕቲ ድዩ ብመገሻ ድዩ ብገለ ኮይኑ፣ ሕጂ እዚ ድሕሪ ክልተ ሰለስተ መዓልቲ ብዙሕ ነገር ይድንዝዝ፣ ብዙሕ ነገራት ፅቡቅ ገይሩ ከስተዋዕል ኣይክእልን እዩ። ከምዚ ኣብ ድቃስ ይኣቱ ወፅእ እንድዩ ዘሎ። በቃ ሕጂ ብዙሕ ነገራት ክደባለቆ ክእል እዩ። እቲ ስሕር እንተ ደኣ ንሓደ ሰብ ኣብ ሓንቲ ኣካል እንድሕር ደኣ ተናኺፎ ማለት፣ ሕጂ ከም ወዲ ተባዕታይ ንስሕሪ ገይሮምሉ ምስ ሰበይቱ ንኻይራኸብ ሪሃላ። ካላስ ሕጂ ንሱ ዝገበረ ገይሩ ኣብታ ፍርናሽ ምስ በፅሐ ከም ሰብኣይ መጠን ነዛ ሰበይቱ ጠይብ ክቐርባ ይክእል ወላ ያኒ ሰብኣይ ኮይኑስ ምሻለካ ገለ ከስተምትዕ ገለስ ኣይክእልን እዩ ብፍፁም። ለኣኑ ዳርጋ እቲ ኣካል እቲ ጠጠው ብሎ ወይ ድማ ያኒ ዳርጋ እንታይ ዝበሃል ይብልዎ ማለት እዩ። ይለምስ ኣሎ ማለት እዩ። ካላስ እዋኒ ይደክም ማለት እዩ። ከምኡ ድማ ንሓንሳብ እንተ ደኣኒ ኣብ ሓንጎሉ እንድሕር ደኣ እዚ ነገር እዚ ኣቢሎሞ ካላስ ዳርጋ ብዙሕ ነገራት ክረኣዮ ክእል፣ ብዙሕ ነገራት ክስምዖ ክእል፣ ድምፂ ይሰምዕ፣ ምሻለካ ከም ዝስዕቡን ኣለዉ፣ ያኒ ብሉን ኣለዉ፣ ንዓይ ይከታተሉን ኣለዉ፣ ገለምታት ዝብል እዚ ኩሉ መፅእ ማለት እዩ። ሕጂ ከምዚታት ዘለዎ ሰብ እንድሕር መፅእ ኢልካ ወላሂ ኣነ ትረኣየኒ እያ፣ ወሊድካ ሌላትኒ ክልተ ከም ደማሙ ዝመስሉ ገለመታት ተረኣዩ፣ ሕጂስ እዚኦም ደቅኻ ገለመታት ትብለኒ ዘላ ገለመታት ክብለካ እንከሎ፣ ሕጂ እቲ ንሕና ብዛዕባ ናይ እምነት ክነፃርዮ ደሊና ዘለና ደቂ ሰብሲ ካብተን ኣጋንንቲ ክምርዓው ክእሉ እዮም። እቶም ኣጋንንቲ ኸ ነቶም ደቂ ሰብ ተባዕትዮ ይኹኑ ደቂ ኣንስትዮ ይኹና ሲ ጠይብ ፍልይ ኣቢሎም ሲ እዚኣ ኸላስ ደልየ ኣለኹ ገለመታት ኢሉ ሲ ንሓደ ከብሎ ክእል ድዩ? ከምዚታት ሕጂ ኣብ ምንታይ ንኣቱ ዘለና? ኣብ እምነት ንኣቱ ኣለና። ሕጂ እቲ እምነት ምፅራዩ ከምዚ ዝኣመሰለ ምሳሌ እዚ ኣብነታት ዝወሃብ ዘሎ ካብ ሓደ ብስሕሪ ተቢሉ ዘሎ ተሸጊሩ ዘሎ ሰብ ኣይኮናን ንወስዶ ማለት እዩ። ካብ ሓደ ምስ ሙሉእ ተኣምርኡ ዘሎ፣ ምስ ሙሉእ ሓንጎሉ ዘሎ፣ ግን እዛ ነገር እዚኣ ከምዚኣ ትጓኒፋትኒ ገለምታት ክብለካ እንከሎ ሕጂ ንስኻ እንታይ ትገብር ማለት እዩ? ሓንቲ እዚኣ ሓንቲ ምሳሌ እያ፣ እዚኣ ሓንቲ ኣብነት እያ። ግን መዓስ ዳልካ ንስኻ ንሓንቲ ነገር ክትኣምነላ ብደንቢ ትኽእል መስለካ? እቲ ወረታት እንድሕር በዚሑ ሰለስተ ኣርባዕተ 10፣ እዚ ወረታት እዚ እንታይ እዩ ዝበሃል ይብል ኣሎ። ሕጂ ብታሪክ ናይ ደቂ ሰባት ዝረኣናዮ ጠይብ ኣማኢት ኣሽሓት ምሽ እንታይ እዩ ዝበሃል ያኒ ናይ 10 20 30 ዝኾና ያኒ ከምዚ ዛንታታት ተዘንተወ ኖ ኣማኢት ኣሽሓት ሪሃላ ክንዲ ዝኸውን ሰባት ከምዚኢታት ከውርዩልካ እንከለዉ ትብል እዚ ነገር እዚ ኣሎ። ብኸምኡ ሕጂ ኣብ ዲንና ኣብ ቁርኣን ረብል ዓለሚን ስብሓነ ወተዓላ ነዚኢታት ሂንት ይህበና ማለት ከምዚ ምሻለካ ካብ ማዕዶ ንማዕዶ ከምዚ ያኒ ዘረባ ስንዱ የብለልካ ገለ እዋኒ ምሻለካ ስንዱ ገለመታት የብለልካ ገለ ከምኡ ሕጂ ረብል ዓለሚን ስብሓነ ወተዓላ ክብለና እንከሎ ኣብ ጀና ዘለዋ ደቂ ኣንስትዮ እተን ሑር ልዒን ገለ ንብለን ማለት እዩ። ቅድሜኹም ሲ ደቂ ሰብ ኣይኮኑን ወላ ያኒ ኣግናን ዝተንከፍዎን የብሉን። ሕጂ እንታይ ኣብዚኣ እንታይ ንርዳእ ማለት እዩ? እሳቶም እውን ከማና እዮም፣ ስምዒት ኣለዎም። ጠይብ፣ ያኒ ስጋዊ ርክብ ከምቲ መንጎ ደቂ ሰብ ዘሎ ከምኡ ድማ ኣብ መንጎኦም ኣሎ። ከምኡ ማዕረ እውን እሳቶም ሲ ሪሃላ ነተን ደቂ ኣንስትዮ ፈስተምተዐ ባዕዱና ብባዕድ። ጠይብ፣ ኣብ ቁርኣን ክብለና እንከሎ፣ ያኒ ረብል ዓለሚን ስብሓነ ወተዓላ ክብሎም ከሎ፣ ያ ማዕሸረ ልጅን ቀድ እስተክተርቱም፣ እነህለኩም ሰብ ኣብዚ፣ ያኒ እቶም ካብ መገዲ ሓቂ ናብቲ መገዲ እንታይ ዝበሃል ዘስሓትኩሞም ሲ፣ ጠይብ፣ በዚሖም ክብሎም እንከሎ ረብል ዓለሚን ስብሓነ ወተዓላ እንታይ ይብሉ ማለት እዩ? ኣንታ ረብል ዓለሚን መናፍዕ ነይሩና። ጠይብ፣ ንሕና ንጠቕሞም ሰብ ንጠቕሙና፣ ንሕና ያኒ ንህቦም ንሳቶም ይህቡና። ሕጂ ካብዚ ንጠቕሞም ይጠቕሙና ዝብል እንታይ እዩ ማለት እዩ? እቲ ርክብ ኣብ መንጎ ደቂ ተባዕትዮ፣ ካብዚኣቶምን ካብዚኣቶምን ማለት እዩ፣ እቶም ሰባት ዘለዉ። ጠይብ፣ ሓንቲ ኣፍቂራቶ መጺኣ ኣብ መንጎኣን ኣብ መንጎኡን፣ ጠይብ፣ ደቂሱ ከሎ ድያ? ጠይብ፣ ያኒ ኣብ ንሱ ያኒ ሕልና ዘይብሉ ወይ ድማ ቁጽጽር ዘይብሉ ሽዑ ድያ እዛ ጅኒ እዚኣ መጺኣ ነዚ ሰብ እዚ ተብሎ፣ ያኒ ተስተምትዕ። ጠይብ፣ ወይ ድማ ገጽ ንገጽ መጺኣ ትብሎ፣ ኣነ ከምዚ ከምዚ እየ ተተዛሪብካ፣ ጠይብ፣ ሕማቕ ግን ኣብ ማይ ኣባይ ናባኻ ነጻርያ ገለ። ሕጂ ክትመጽእ እንከላ ንሳ ቀርኒ ዘለዋ ከምቲ ሰብ እንታይ ዝበሃል ዘብሎ፣ ቁሩብ ትለይ ኢማጂኔሽን ዝገብሮ ከምኡ ይኮነትን ትመጽኦ። ከምታ ዝበለጸትን ጸበቐትን። ሙምኪን እቲ ኬፍ ናቱ ትፈልጦ ትኸውን ናይዚ ሰብ እዚ፣ ከመይ እቲ ኬፍ ናቱ ብዛዕባ ናይ እንታይ ዝበሃል ክመጽእ ከሎ፣ ከመይ እታ ጓል ኣንስተይቲ ከመይ ክትከውን እዩ ዝፈትዋ ገለ መታ፣ ከምኡ ጌራ ትመጽኦ። ያላ፣ ግን ደኣ ከመይ ክትመጽኦ እንከላ ንሳ ኣብ መንጎኡን ኣብ መንጎ፣ ያኒ ማለት ሲ ኣብ ሰብ ዘየለ፣ ጠይብ፣ ንበይኑ ክኸውን እንከሎ፣ ገለ ትመጽኦ ማለት እዩ። ሰማምዑ፣ ኸላስ፣ ከምዚ እየ ኣነ። ሕጂ ገሊኦም ኣለዉ ክብለካ፣ ወላሂ ተመርዕየ። ሕጂ እዚ ዓቅል፣ ያኒ ምስ ሓደ ለባም ሰብ ኢኻ ትዛረብ ዘለኻ፣ ምስ ሓደ እንታይ ዝበሃል ኣይኮንካን። ሕጂ ክብለካ እንከሎ ንሱ ከም ሰብ ኮይና እያ ትመጽእ። ወይ ድማ ኣነ ደቂሰ እንከለኹ ፍሉይ ከም ሰበይተይ ኮይና፣ ስብሓንላህ፣ ሪኢኻ ኣለኻ፣ ትቐርበኒ ተብል ገለ። ግን እዚ ኣብ ድቃሰይ ክብለካ ክእል እዩ፣ ወይ ድማ ገሊኦም ተሲኦም ከለኹ ይኸውን ድዩ? ይኸውን እዩ። ግን ነዚ እንድዮም ሕጂ ኣብቲ ሸሪዓ መጺኦም እቶም ዑለማ ካብ ዘይኮነ ኣይኮነን፣ ከም ግምታዊ ወይ ድማ ናይ ግምት ነገር ኣይኮነን ዝዛረቡ ዘለዉ፣ ከም በዓል ኢማም ማሊክ፣ ከም በዓል ኢማም ሻፍዒ፣ እዚኦም ዓበይቲ ዑለማ፣ እዚኦም ኣኢማ ክብለካ እንከሎ፣ ወላሂ ኢማም ማሊክ ኣክራሁሁ፣ ጸልኦ እየ ኣነ ብጣዕሚ። ንምንታይ? ለኣኑ ሓደ ደረት ከይከፍተልና፣ ናይ ምዝማው ገለመታት፣ ገለመታት ከይከፍተልና ምእንታ ብኸምኡ ይጸልኦ። ንምንታይ ጸሊኦ እየ ትብል? ዘይከውን ነገር እንድሕር ኮይኑ ሲ፣ ክላእ ኢልካ ስቕ ኢልካ ሸለል ኢልካ ዘሕልፍካዮ። ጠይብ፣ ንምንታይ ዘይኮን ነገር እንተተኮይኑ ሲ፣ ማዕረ እቲ ናትካ ዘሎ ርእይቶታት፣ ጠይብ፣ ንማእት ዓመታት ተመዝጊቡ ካብ፣ ያኒ፣ ተወልዶ ናብ ተወልዶ እንዳተማሃረ ክኸይድ እንከሎ ሲ፣ ዘይከውን ነገር ኣይኮነን። ግን ደኣ ኸ ዝኸውን ነገር ስለ ዝኾነ፣ ኣብ ቅድሚኦምን ንድሕሪኦም ዝመጽእ ዘሎ፣ ከም ንድሕሪኦም ዝመጽእ ዘሎ ርእይቶ ናቶም ሂቦም ማለት እዩ። ጠይብ፣ እዚ ነገር እዚ ሲ ክኹለፍ ኣለዎ፣ ክተርፍ ኣለዎ። ለኣኑ እዚ ዳርጋ ኣብ ሸሪዓ ኣብ ክልኩል መደብ ከእትወና ዝኽእል ስለ ዝኾነ ኢሎም ርእይቶ ሂቦም ማለት እዩ። እወ፣ እወ፣ ባረከላሁ ፊክ። ሕጂ ብዚ እቲ ቀንዲ ኣነ ከም ዝመስለኒ ማለት ከምዚ ሕጂ ዝተዛረብካዮ ስኒ፣ ኣወለን እዚ ሰብ እዚ ተመርዕየ ንኽብል እንድሕር ኮይኑ፣ ኣበይ ኣላ ንሳ? ወላ ኣበየናይ ቦታ እዩ ኒካሕ ክገይርላ? ዓቕዲ ኣበየናይ ቦታ እዩ ገይርላ? ኣበይ ኣሎ ኣቦኣ? ኣበይ ኣሎ ወልየል ኣምር? ኣበይ ኣሎ እቶም መሰኻኽር? ገለ ዝበሃል ነገራት እዚ መጅሁል ማለት እዩ፣ ወላ ሓንቲ ነገር የለን። ስለዚ ኣብ ሰማይ ዘላ እንታይ እዮም ዝብሉ? ኣብ ሰማይ ዘሎ ደበና ብልዎ ማለት ወይ ከዓኒ ኣምሓሩ እንታይ ይብሉ? በሰማይ ያለችን ላም ወተቷ የማይታይ ይብሉ። ኣብ ሰማይ ያላትኒ ሓንቲ በቀራ ወይ ላም እቲ ናታ እንተኣሽሙ ግን ዘይረኣይ ኢልዎ፣ እቲ ሓሊብ ናታ ወይ እቲ ጸባ ናታ ዘይረኣይ ከምዚ ኮይኑ ተርፍ ማለት እዩ ዳርጋ እንተኣሽሙ። ስለዚ ግን ከምቲ ዓንቶይ ዝበልካዮ ኣብቶም ጥዑያት ዘይኮኑ ሰባት ወይ ከዓ ሓደ ነገር ወሪድዎም ዘሎ ብሕማም ምኽንያት ድዩ ብገለ ኣብኣቶም ግን እዚታት ክረኣይ ይኽእል እዩ። ግን እዚ ካብ ስሕር ተበገሰ ወይ ከዓ ካብ መስ ሚነ ሸይጣን ይኹን ወይ ንሳቶም ጸገም ስለ ዘለዎም እዩ። ሙጀረድ እዚ ጸገም እዚ እንድሕር ደኣኒ ከይዱ ካብኦም እቲ ጉዳይ ይኸይድ ማለት እዩ። ከምዚ ስለዚ ኣብ ክልተ ንመቕሎ፣ ኣብ ሓደ ጥዑይ ሰብን ከምኡ ክብል ከሎን ኣብ ዝሓመመ ሰብን ሲ ፍልልይ ክህልዎ ይኽእል። ሕጂ ብዚ፣ ጠይብ፣ ኣብዚ ሕጂ ኣቡ ሓኒፋ ማለት ናብቲ ቀንዲ እንድሕር መጺና ሎሚ ማለት እዩ። ሓደ ሓደ ግዜ ሰባት ኣለዉ፣ ጅኒ ይመጾም። እዚ ጅኒ እዚ ላ ኣነ እኮ ንዓኻ ክሕግዝ እየ እምበረይ ንዓኻ ንሕግዞ ኢና ዘለና እምበር ንሕና ኣይንኣዝዮን ኢና። ካልኦት ግን ከምዚ ኢሎም ክፃወትሉ ደልዩ ኣለዎ እሞ ንዓቶም ንኸይፃወትሉ ኢና ንሕና ከምዚ ንገብር ዘለና ዝብል እውን ይመፁ እዮም ሓደ ሓደ ግዜ ኣብቲ ናይ ሩቅያ። ሕጂ ሃል እዚኣቶም ናይ ብሓቂ ክሕግዙ ዝኣትዉ ኣለዉ ድዮም? ናይ ብሓቂ ኸ ኣጋንንቲ ንባዕላቶም ኣብ ክንደይ ይምቀሉ? ማለት ኣመንትን ክሓትን ተባሂሎም ፍዕለን ሸይጣን ማዕሩፍ ዝኾነ ጸላኢ እዩ እዚ። ግን ካብቶም ኣጋንንቲ ካልኦት ከኒ እስኪ ቁሩብ ብዛዕባ እዚ ሰፊሕ ዝበለ ምናልባት ክንኣትዎ እሞ ምእንታን ሰብ ክፈልጥ መን እዩ ሸይጣን፣ መን እዩ ኣጋንንቲ? ኣጋንንቲ ሸይጣን ፍልልይ ኣለዎም ድዩ? ዋላ ንሱ ካብኦም ድዩ? ንሳቶም ከ ካብኡ ድዮም? ኣቦኦም እቲ ቀንዲ ከ መን እዩ? እዚታት ሓወለ እንተኣሽሙ ክንገብር ስፍሕ ዝበለ ካብዚ እንተንጅምር ጽቡቕ ነይሩ። ጅን ክንብል ከለና ሕጂ እዞም ብዛዕባ ናይ ኣጋንንቲ ማለት እዩ። ጅን ክንብል ከለና ዝኾነ ሕጂ ኣብ ቋንቋ ዓረብኛ እንድሕር ርኢኻያ ኣደምሶን፣ ጂም ኑን ዝኣተዎ ነገር ኣብ ቋንቋ ናይ ዓረብኛ ዝኾነ ነገር ተኸወለ ወይ ድማ መኸወሊ ዝኾነ ነገር ተኸወለ። ጂን ኑን ዝኣተዋ ቃል ዝኾነ ከምዚ ሕጂ ንብል ጀና። طيب፣ እታ ረብ الዓለሚን ስብሓነ ወተዓላ ዝፈጠራ ቦታ ተፈጢራ እያ። ያኒ ብለካስ መጨረስታ ዓለም ኣይኮን ረብ الዓለሚን ሽዑ ዝፈጥራ ገለ እንዳ ተፈጢራ ማዕረ ሰይድና ሙሓመድ ሰለላሁ ዐለይሂ ወሰለም በፂሖማ ሪኦሞ እንታይ ኣሎ እንታይ የለን ገለ እዚታት ክንደይ እንታይ ኣብኡ ከም ዘሎ ረብ الዓለሚን ስብሓነ ወተዓላ ገሊፁልና። ንምንታይ ስለ ዘላ ረብ الዓለሚን ስብሓነ ወተዓላ ፈጢርዋ እዚኣ ፍጥርቲ እዚኣ ግን طيب ብዓይኒ ናይ ሰብ ክትረኣይ ስለ ዘይትኽእል፣ طيب ስለ ዘይትረኣይ ኣብዚ ዓለም እዚ ከለና እንታይ ኣትይዋ ማለት እዩ? ጂም ኑን ጀና። طيب ከምኡ ድማ እዚ ጋርደን፣ ኦኬ፣ ጁነይና ንብሎ ማለት እዩ። ኦኬ፣ ጁነይና። ለኣኑ ሓደ ሰብ እንድሕር እትው ኢሉ ኣታኽልቲ፣ እዚ ጀርዲን ሪኢኻ ኣለኻ፣ ኣታኽልቲ ገለ ነዊሕ ዘሎ ሓደ ሰብ እንድሕር ኣትዩ ይኽወል ካብ ዓይኒ ሰብ ማለት እዩ። ከምኡ ድማ ሚጀን፣ እዚ ሓርበኛ ዝሕዞ መከላኸሊ ገለ፣ እዚ ሚጀን ንበሃል ማለት እዩ። ከምኡ ድማ መጅኑን ንብል። ከምኡ ድማ ጀኒን፣ እቲ ቆልዓ ከብዲ ኣዲኡ ዘሎ ጀኒን ንብሎ ማለት እዩ። ንምንታይ ማለት ኣብ ኣሎ ክሳብ ዝውለድ ክንሪኦ ንኽእል ኢና፣ ከመይ ኣሎ ከመይ የለን ኩነታት ክንሪኦ ንኽእል ስለ ዘይንኽእል ጀኒን ንበሃል ማለት እዩ። ከምኡ ድማ ሓደ ዓይነት ፍጡር፣ ያኒ ከምዚ ወዲ ሰብ ሕጂ ወዲ ሰብ ተባሂሉ ርእሲ ኣለዎ፣ ኣብ ርእሱ ክልተ ዓይኒ፣ ፍንጫ፣ ኣፍ፣ ክልተ እዝኒ፣ طيب ክልተ እዳው ኣለዎ፣ ክልተ እጋር። እዚ ሕጂ ሙሉእ ዝኾነ ጉድለት ዘይብሉ ኣካል ዝፈጠሮ ረብ الዓለሚን ወዲ ሰብ እንድሕር ኢልካ ንስኻ ኣብ ዝኾነ ቻይኒዝ ተኾይኑ፣ ኣሜሪካዊ ተኾይኑ፣ ጸሊም ተኾይኑ፣ ሓበሻ ተኾይኑ፣ ኩሉ ወዲ ሰብ ትብሎ ሓደ ዓይነት ቅርጺ ኣለዎ፣ ሓደ ዓይነት መልክዕ ኣለዎ። ግን እቶም ኣጋንንቲ ከምኡ የብሎምን። طيب ከምኡ ይኮኑን። እዚኣቶም ካብ ዓይንና ተኸወሉ ዓይነት ናይ እንታይ እዩ ዝበሃል? ግን ክንሪኦም ብዘይምኽኣልና ዝመፀ ሽም ማለት እዩ። ክንሪኦም እቲ ሽም ሕጂ ካባና ተኸወሉ ስለ ዝኾኑ ምሽ ለኣኑ ከማና ሓደ ዓይነት እንታይ ዝበሃል ፍጡር ስለ ዝኾኑ እዚኣቶም ኣብ መንጎኦም ከምዚ ናትና ናብራ ሪኢኻ ኣለኻ ዘለዎም ዓይነት ናይ ናብራ እዩ። ናታቶም እንስሳታት ኣለዎም፣ መጓዓዚ ናታቶም እንታይ ዝበሃል ኣለዎም። طيب ሪኢኻ ኣለኻ ከምዚ ሕጂ ብኣና ዘሎ ማለት እዩ። ኣዕዋፍ ኣለዋና ገለ ምሽ ኣለካ ከምኢታት ዘለዎም ዓለም እዮም እቲኣቶም። እቶም ዓለም እቲኣቶም ንበይኖም ናቶም ሙሉእ እንታይ ዝበሃል ዝሃቦም ጉድለት ዘይብሉ እንታይ ዝበሃል ማለት እዩ ዓለም ሂብዎም ረብ الዓለሚን ስብሓነ ወተዓላ። ካባና ስለ ተኸወሉ ጅን ኢሎም ተፀዊዖም ማለት እዩ። ኣቦኦም እቲ ቀንዲ እንታይ ዝበሃል እብሊስ፣ እብሊስ ኢሉ ተፀዊዑ ማለት እዩ። ለኣኑ ተስፋ ስለ ዝቆረፀ ጀና ምእታው ያኒ በለሰ ኸላስ ተስፋ ቆሪፁ ማለት እዩ። ቋንቋ ናይ ዓረበኛ ማለት እዩ። ሕጂ እቲ እብሊስ ኢልና ንፅውዖ፣ ኦኬ፣ እቲ ምስ ኣደም ዝነበሮ ያኒ ሕካያ ማለት እዩ። እዚ ትቦኦም ከምቲ ኣደም ኣቦ ናይቶም ደቂ ሰብ ማለት እዩ። እሳቶም ከማና እዮም፣ ከምቶም ደቂ ሰብ። ግን ረብ الዓለሚን ስብሓነ ወተዓላ ደቂ ሰብ ማለት ሲ ያኒ ኣደም ዓለይሂ ሰላም ልዕሊኦም ስለ ዝገበሮ ረብ الዓለሚን ስብሓነ ወተዓላ እቶም ልኡኻት ናብዛ ዓለም ዝመፁ ዝነበሩ ነቢያት ይኹኑ እቶም ያኒ ሩሱል፣ እቶም ልኡኻት፣ ያኒ ሓደ መልእኽቲ ትሒዙ ረብ الዓለሚን ዝሰደዶም፣ እዚኣቶም ኩሉ ግዜ ካብ ግዜ ሰይድና ኑሕ ኣትሒዝካ ማለት እዩ። طيب ቀዳማይ ረሱል እንድሕር ኮይኑ ሰይድና ኑሕ ክሳብ ሰይድና ሙሓመድ ሰለላሁ ዐለይሂ ወሰለም 24,000 ዝኾኑ ነቢያት በዚ ዓለም እዚ ዝሓለፉ ወይ ድማ ነዚ ዓለም እዚኣ ዝረገፅዋ ኩላቶም ደቂ ሰብ እዮም ነይሮም። ረቢ ልዓለሚን ስብሓን ወተዓላ ነቶም ኣጋንንቲ ትሕቴና ስለ ዘእትዎም እቶም ልኡኻት ናባናን ናብኣቶም ዝስደዱ ዝነበሩ ኩሉ ግዜ ደቂ ሰብ እዮም። ጠይብ፣ ረቢ ልዓለሚን ስብሓን ወተዓላ ኣዚዝዎም ንዓኣቶም፣ ከምቲ ንዓና ረቢ ልዓለሚን ስብሓን ወተዓላ ሓበሬታ ክስደልና እንከሎ ወይ መልእኽቲ ክስደልና እንከሎ ንሕና ጽን ኢልና ሰሚዕና ተረዲእና፣ ጠይብ፣ ብኡ ተኸቲልና ነቲ ናብራና ንኽንውግኖ ረቢ ልዓለሚን ስብሓን ወተዓላ ዝኣዘዘና፣ ንዓኣቶም እውን ረቢ ልዓለሚን ስብሓን ወተዓላ እዚ ዝኣመሰለ መልእኽቲ ክመጽእ እንከሎን እዚኣቶም ዝኣመሰሉ ልኡኻት ክመጹ እንከለዉ፣ ጠይብ፣ ሰሚዕኩም ንዓኣቶም፣ ጠይብ፣ ተኸቲልኩም ሓቲትኩም እውን ዳኑ ርክብ ኣለዎም ማለት እዩ። ከምቲ ሰይድና ሙሓመድ ሰለላሁ ዐለይሂ ወሰለም ምስኣቶም ተራኸበ። ሓንቲ ለይቲ ኣላትና፣ ለይቲ ለይለት ልጅን ትበሃል ማለት እያ። ጠይብ፣ ሰይድና ሙሓመድ ሰለላሁ ዐለይሂ ወሰለም ሙሉእ ለይቲ ምስዞም ኣግናን እዚኣቶም ሪኢኻ ኣለኻ፣ ኣሕሊፍዋ ማለት እዩ። ከምቲ ዝዝከረካ ሰይድና እብኑ ዓባስ ረዲየላሁ ተዓላ ዓንሁ፣ እወኒ፣ ሰይድና እብኑ ዓባስ ምስ ሰይድና ሙሓመድ ሰለላሁ ዐለይሂ ወሰለም ከይዶም ናብ ሓደ ቦታ ተወሰነ ማለት እዩ። ሰይድና ሙሓመድ ሰለላሁ ዐለይሂ ወሰለም ምስዞም ኣጅናን እዚኣቶም ክራኸብ ኢሎም ዝወሰንዎ ኣብታ ቦታ እቲኣ ምስ በጽሑ፣ ጠይብ፣ ንሰይድና እብኑ ዓባስ ሰይድና ሙሓመድ ሰለላሁ ዐለይሂ ወሰለም ከባብ እንታይ እዩ ዝበሃል፣ ሕንጻጽ ሓንጺጾም ኢሎሞ፣ ኣብዚኣ ካይትወጽእ ክሳብ ዝምለሰካ ኣብዚኣ ኮፍ በል፣ ካብዚኣ ካይትወጽእ ኢሎሞ ማለት እዩ። ኮፍ ኢሉ ዳሕራይ ሰይድና ሙሓመድ ሰለላሁ ዐለይሂ ወሰለም ንቕድሚት ገጾም ከይዶም እብል እብን ዓባስ፣ ወላሂ ይሰምዖም ኣለኹ። እዚ ኩሉ ዋዕዋዕ ክበሃሉ ምስ ሰይድና ሙሓመድ ናይ ሕቶ ድዩ፣ ናይ ገለመታት፣ ናይ ክትዕ ገለመታት ክኾኑ ይኽእሉ እዩ፣ ገለመታት ክሳብ፣ ጠይብ፣ ዳርጋ ፈጅር ዝቐርብ። ጠይብ፣ ተመሊሶም ሰይድና ሙሓመድ ሰለላሁ ዐለይሂ ወሰለም። ፈእብኑ ዓባስ እንታይ ኢልዎም ንሰይድና ሙሓመድ ሰለላሁ ዐለይሂ ወሰለም? ያ ረሱሉላህ፣ ወላሂ ለቀድ ሃመምቱ፣ ኣነስ ትንዕ ትንዕ ኢለ፣ ጠይብ፣ ካብዛ ቦታ ንስኻ ዝወሰንካለይ ውፅእ ኢለስ ናባኻ ገፀይ ክመፅእ። ፈኢሎሞ ሰይድና ሙሓመድ ሰለላሁ ዐለይሂ ወሰለም፣ መፂእካ ነርካ ተትኾን፣ ጠይብ፣ ምቆራርፁኻ ነይሮም። ጠይብ፣ ብዝሒ ናቶም እንታይ ዝበሃል ናቶም ሲ ኣብ መንጎ መቱ ክትብል ከለኻስ ከምዛ ወረቐት እንታይ ዝበሃል ከምኣ ገይሮም ምቆራርፁኻ ነይሮም። ከምኡ ኢለ ከዓ ንኾፍል፣ ኻላስ፣ እንታይ ዝበሃል ኣቢልካ ማለት እዩ። እቲ ተኣዛዝነት ወይ ድማ እቲ ተመኣዛዝነት ናይቶም ሰሓባ ንሰይድና ሙሓመድ ሰለላሁ ዐለይሂ ወሰለም ኮፈል ምስ በሎ እንዳሰምዐ እንከሎ፣ ብውሽጢ ኣለዎ ድልየት ገለ እንታይ ዝበሃል ብኸምኡ እዩ ትንዕ ትንዕ ኢሉ፣ ግን እቲ ከኽብሮ ነቲ ትእዛዝ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ኮፍ ኢሉ ማለት እዩ። ሕጂ እቶም ኣግናን፣ ካብኣቶም ሩሱል ወይ ድማ ልኡኻት ተሰደደ የለን። ኩሉ ግዜ እንተ ደኣ ርኢናዮ፣ ተኸተልቲ ናይ እንታይ ዝበሃል ማለት እዩ፣ ናይ ደቂ ሰባት ማለት፣ ካብ ደቂ ሰባት እዮም ዝወስዱ። እዋን፣ ያ ማዕሸር ልጅኒ ኢሎም፣ ያኒ ከምቲ ኣብ ቁርኣን፣ ኣብ ተፈላለየ እንታይ ዝበሃል ባዕላቶም ዝዛረቡ ማለት እዩ። ያኒ፣ وصرفنا إليك نفرا من الجن يستمعون القرآن. من الجن يستمعون القرآن. ጠይብ፣ ከምኡ ድማ ቅድሚ፣ ያኒ ድሕሪ መጽሓፍቲ ናብ ሙሳ ዝወረደ ሲ፣ ጠይብ፣ ከምኡ ዝኣመሰለ ዘረባ ሰሚዕና ዘይንመስል ቁርኣን ዝበሃል እንሀለ ሰሚዕናዮ። ጠይብ፣ እንታይ እዩ እዚ? እዚ ነቲ መልእኽቲ ዘውርዶ ዘሎ ረብል ዓለሚን ስብሓን ወተዓላ ሃሰስ ኢሎም፣ ጠይብ፣ ኩሉ ግዜ ዝግደስሉ ከም ምዃኑ፣ ከምኡ ድማ ተገዲሶም እውን ነቲ መገዲ ረብል ዓለሚን ዝወስኖ ዝስዕቡ ከም ምዃኑ ማለት እዩ። ሕጂ ረብል ዓለሚን ስብሓን ወተዓላ ኣብ ቁርኣን ይብለና ማለት እዩ። ጠይብ፣ وأنا منا المسلمون ومنا القاسطون وكنا طرائق قددا። ኣለዉ ካባና ኣስላም፣ ኣለዉ ካባና ድማ ከሓድቲ፣ ኩፋር። ጠይብ፣ وكنا طرائق قددا፣ ከምኡ ድማ ከምቲ እብን ዓባስ ረዲየላሁ ተዓላ ዓንሁ ዝብሎ፣ ከምኡ ድማ፣ ያኒ፣ ከም እብን መስዑድ ገለ ኢሎም፣ ጠይብ፣ ከምቲ ኣብቶም ደቂ ሰብ ዘሎ ፍልልይ ኣብኣቶም ድማ ኣለዉ። ክርስትያን፣ የሁድ፣ ኣስላም፣ ኣብ ውሽጢ ናይ እስላም ድማ እዚኣቶም ሱና፣ ሺዓ፣ ሙምኪን፣ ከም ሰብ ማለት እዩ። ከም ሰብ በቃ ከም ብምሉእ ልክዕ እቲ ኣብ ደቂ ሰብ ዘሎ ፍልልይ፣ ጠይብ፣ ኣብኣቶም እውን ኣሎ እዚ ፍልልይ። ከም ኣዕማርሆም፣ ሸኽና፣ እዚ ዕድሜታቶም ክንደይ? እቲ ሰብ ብጌጋ ከምዚ ኣማኢት ዓመታት ዝነብሩ መስሎ። ጠይብ፣ ግን ንሳቶም ሙምኪን ቁሩብ ትለይ እቲ ኣዕማር ናቶም ገሊኦም ማለት እዩ፣ ቁሩብ ትለይ ካብ ደቂ ሰብ ንውሕ ዝበለ ኸውን፣ ሙምኪን ክሳብ 150 ተበዝሐ ማለት እዩ። ለኣኖ ገሊኦም ይሕክዩልካ ናይ ቅድሚ 150 ዝነበረ፣ ያኒ፣ ዓመት። ሙምኪን ትብል ንስኻ እዚኣ ዝሰምዑ ሕጋት ክኸውን ይኽእል እዩ። ግን ክሕክዩልካ እንከለዉ ንሳቶም ከምዛ ዝነበሩ ወይ ድማ ነይሮም ኣብቲ እዋን እቲ። ጠይብ፣ የርእየካ እቲ ዕድመ ናቶም ካብ ደቂ ሰብ ቁሩብ ትለይ ንውሕ ዝበለ እዩ። ግን ደኣ ኸኒ ይብለካ ገሊኦም ወላሂ ሓደ ጅን፣ ያኒ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ዝነበረ ገለ ሰሓባ ማለት እዩ፣ ኣብኡ ሽዑ እስሊሙ ገለ ወይ ድማ ካብቶም ታቢዒን ክሳብ ሕጂ ነይሩ። ጠይብ፣ ዘይከውን። ማፊ መስደር፣ ያኒ መሰለን ናይ ዕድሚኦም ጉዳይ የለን። ኣበደን፣ ኣበደን። ግን ቁሩብ ትለይ ካብ ደቂ ሰብ ንውሕ ዝበለ ክኸውን ይኽእል እዩ። ኣይዋ፣ እወ፣ እወ። ጠይብ፣ እዞም ኣጅናን ሕጂ እንታይ ኣለዎም ምስለካ? መብዛሕትኡ ሰብ፣ ፍዕለን ገሊኦም ምስኣቶም ዝነብሩ ኣለዉ። ከም ስርዓት ናብርኦም ሲ በቃ ምስኦም ዝነብሩ። ወገሊኦም ከም መላኢካታት ዝሓስብዎም ከ ኣለዉ። ድሕር ሪኢኻም እዚኦም ሲ መላኢካ ወይ ከዓ ደቂ ሕድርትና እውን ዝበሃል ኣዘራርባ ኣሎ ኣብ ሃገርና። ከም ደቂ ሕድርትና ነይረን ኣብዚ ሰሪሕን በሊዖም ሰትዮም ገለ ከይዶም ደቂ ሕድርትና ዝበሃል እንተኣሽሙ ኣሎ። ሓደ ሓደ ሰባት እውን ከምኡ ኣብቲ ገዝአን መጎጎ እሳ ሰንኪታ ከምኡ ንሰምዕ ንሕና። ሰባት ክዛረባ ከለዋ ኣብ ከምዚ ዓዲ ንሳተን መፅየን መንጎ ሰኽቲተን ገለ ቢለን ኩሉ በቃ ወዳዲአን ኸዳ ማለት እየን። እቶም ሰባት ይሰምዑ ኣለዉ ድምፂ፣ እንዳሰምዑ ይሰምዑ ኣለዉ ድምፂ ኩሉ ነገር። ነገር ግን ናይ ንግሆ ምፅእ ኢልካ ተረኣኻ ኣብቲ ኩሉ ነገር ኣብቲ ዝገደፍዎ ይፀንሖም። ዝለዓል ነገር የለ፣ ዘበለ ነገር የለ። ሃል እዚ ምስ ወዲ ሰብ ኣብቲ ናብራ ሼር ዝገብሩ ድዮም? ምስቲ ወዲ ሰብ ኣብ ናብርኦም መፂኦም ወይ እቲ እሶም ዝጥቀሙሉ ነገራት ይጥቀሙሉ ዶ? ምግቦም ከ እንታይ እዩ? ኦኬ። ጠብዓን፣ እቲ ናይ ቁርኣን ዘሎ ሕግታት ንክልቴና እዩ ዘመልክተና ማለት እዩ፣ ንደቂ ሰባትን ነቶም ኣግናን ከማና እዮም ልክዕ። ሕጂ ረብል ዓለሚን ስብሓነ ወተዓላ ክብለና እንከሎ፣ ወተዓወኑ ዐለል ብሪ ወተቅዋ ወላ ተዓወኑ ዐለል ኢስሚ ወልዑድዋን። ጽቡቕ ዝኾነ ነገር፣ ሰናይ ዝኾነ ነገር፣ ጠቓሚ ዝኾነ ነገር ኩሉ ግዜ ንክፍጸም ተሓጋገዙ። ሕጂ ኣብ መንጎ ደቂ ሰባት፣ ያኒ ንሕና ሓቢርና ንሓደ ነገር ነሳልጥ። እሳቶም እውን ኣስላም ብምዃኖም ንበሎ ሕጂ፣ እብለካ ኣነ ክሕግዘካ ደሊ። ወላሂ ኣነ ኣይሓተትኩኻን፣ ኣነ ኣይሓተትኩኻን። ግን ደኣ ኸኒ ንስኻ ክትሕግዘኒ ጽቡቕ ነገራት፣ ሕማቕ ነገር ያኒ ኣይደልን እየ። ያኒ ምሻለካ ገለ ዝኾነ ነገር ሕማቕ ዝኾነ ወይ ድማ፣ ግን ኣብ ጽቡቕ ዝኾነ ነገር ብኸምኡ እዮም፣ ያኒ እቶም ዑለማእ ኩሉ ግዜ እዛ ሕቶ እዚኣ ክትሕተት እንከላ፣ ጠይብ፣ هل يجوز التعاون؟ هل يجوز الاستعانة؟ ያኒ እንታይ ዝበሃል፣ ያኒ ይፍቀድ ድዩ? ትብሎም፣ إذا كان على المعروف፣ ነዚ ነገር እዚ ኣብ ኼር እንድሕር ኮይኑ፣ ድሕሪ ንስኻ ድማ ለባም ጎራሕ ዝኾንካ ሰብ ኢኻ። ጠይብ፣ ያኒ ለባም ጎራሕ መበሊና እንታይ ይመስለካ? ጠይብ፣ ለኣኑ ገሊኦም ኣለዉ፣ እከያት ይመጽእ ከም በዓል ኼር ኮይኑ ይቐርበካ። ግን እሱ ደልይዎ ዘሎ ንነዊሕ እዋን፣ ጠይብ፣ ናብ ሓደ ነገር ክጎተካ ደልዩ። እስትድራጅ ሕጂ ንስኻ ለባም፣ እስትድራጅ ማለት እዩ። ሕጂ ንስኻ ለባም እንድሕር ኮይንካ፣ ትፈልጦ ኢኻ እቲ ሕዱድ ናትካ ዘሎ፣ እቲ ናትካ ዘሎ፣ ያኒ፣ እንታይ ኢና ንብሎ፣ ጠባይን ገለ፣ ካብኡ ዘይትወፅእ ጠባያት፣ እዚኣቶም ኩሉ ግዜ ትጥንቀቐሎምን ተስተባህለለን እንድሕር ኮይንካ፣ ጠይብ፣ ብዘይገድስ፣ መፂኦም ንሳቶም ምሳኻ ክሕግዙ ድዮም፣ ገለ ድዮም፣ ተዓውን ዐለል ብር፣ ንዳዕዋ፣ ንጠለብ ልዕልም፣ ንገለ። ሕጂ ሓታ ሸይኽ ልእስላም እብን ተይሚያ ረሒመሁላህ ተዓላ፣ ኣብ መጻሕፍቱ ብዙሕ ከምዚታት ይዝክር። ገሊኦም ኣዕሩኽትና ይብል፣ ገሊኦም ካብቶም ኣስሓብና፣ ያኒ፣ عن بعض أصحابنا። ደቂ ሰብ እንድሕር ኮይኖም፣ ኩሉ ግዜ ምስ ደቂ ሰብ እንድሕር ኮይኖም ሽሞም ይዝክር። ኩሉ ግዜ። ጠይብ፣ ካብቲ ንሕና እንታይ ዝበሃል ዘብልናዮ ማለት እዩ። እንድሕር ደኣኒ፣ وعن بعض أصحابنا، وقال بعض أصحابنا ኢሉ እንድሕር ደኣኒ ኣሕልፍ ኣቢልዋ፣ ገሊኦም ኢሎም ካብቶም ኣዕሩኽትና፣ ካብቶም መካይድትና ገለመታት እንድሕር ኢሎም ይብሉ፣ እዚ ነቶም ጅን ንሓንሳብ፣ እንታይ ዝበሃል ዝራኽብዎ ዝነበሩ እንታይ ዝበሃል። ሕጂ ሙምኪን ሓደ ሰብ ይብለካ፣ ወላሂ፣ ሓደ ጅን ኣሎ ምሳይ ኩሉ ግዜ እንታይ ዝበሃል ዘብል። ያኒ፣ የተዓውን ዐለል ኼር፣ ያኒ፣ ኩሉ ግዜ እንታይ ዝበሃል ዝኾን። ኦኬ፣ ጽቡቕ። ግን ትጥንቀቕ፣ ጥንቀቕ ኣለካ። ሕጂ ካብኡ እዚ ንሕና ንሰምዖ ዘለና ማለት እዩ። ኣብ ዓድና፣ ኣነ ዓባይ ባዕለይ ትሕክየለይ ዝነበረት፣ ኣብ ዓዲ እንከለዉ፣ ሓረስቲ እዮም ነይሮም ማለት እዩ። ትብል፣ እቶም፣ ያኒ፣ መን እያ እንድዒ፣ ነደይ ድያ ወይ ነኮይ ተዓቢ ድዩ? ጠይብ፣ እወኒ፣ ኣደይ ማለት እያ፣ ብዓባይ ማለት እያ፣ ኣዲኣ ነደይ። ትብል፣ ፀብሒ ሰርሕ ገለመታት ምፅእ ክብል ከለኹ ናብቲ እንታይ እዩ ዝበሃል፣ ናብታ ከምዚ ቆፈት ድዩ ገለ? እቱ ክብል ከለኹ ሓንቲ ማማይ ትጥቡብ ገለመታት ፅንሓኒ፣ ድሓን ኣይትፍርሒ፣ ኣነ ምሳኻትኩም ዝነበር እዩ፣ ብዚ፣ እንታይ ዝበሃል፣ ያኒ፣ ኣይጎድእን እየ፣ ኣይብልን እየ ገለመታት። ኢላ፣ ስብሓንላህ፣ ንኽንደይ ግን እንታይ ዝበሃል እዋን ዝኸውን፣ ያኒ፣ እዛ ሰበይቲ እዚኣ ምሳና ትነብር ነይራ ገለ። ሕጂ እዚ ቅቡል እዩ። ንጹግ ኣይኮነን። ከምኡ ብላ እንከሎ፣ ሓንቲ ነይራ ትሕግዘኒ ገለ፣ ብሑቕ ትለብሰለይ ወይ ድማ እንጀራ ትሰርሓለይ ገለ። ጠይብ፣ ኦኬ። ካብኡ ተበጊስካ እንታይ ኣሎ ድሕሪኡ? እንታይ ኮይኑ? ከምዚ ንበሎ ሕጂ ናብ በዓል ገለ ክኸውን ከሎ ከምዚ ትሓተኒ፣ ከምዚ ትገብረለይ ገለ ምታት፣ እዚኢታት እንድሕር ኮይኑ ሕጂ ናብ ምንታይ እዮም ዘእትዉኻ፣ ዝስሕቡኻ ዘሎ ማለት እዩ? ናብ ሓደ ክልኩል ዝኾነ። ግን ኣብኡ እንድሕር ደኣ ኣብ ሙዓወና፣ ኣብ ሓገዝ እንድሕር ደኣ ተሪፉ እዚ ነገር እዚ ኣሎ ዝኸውን ነገር እዩ። ያኒ እዚ ተራእየን ወዝስማዕ ነገር ስለ ዝኾነ፣ ሓንጎል ናይ ወዲ ሰብ ድማ ነዚ ነገር እዚ ክነጽጎ ኣይክእልን እዩ። እንድሕር ደኣ ዝኣምነሉ እንድሕር ኮይኑ ኣለዉ እዮም ካልኦት ፍጡራት ክእለት ኣለዎም። ጠይብ፣ ከም ደቂ ሰብ ኮይኖም ንሳቶም ክቐርቡ፣ ክረኣዩኻ ንሳ ከም ደቂ ሰብ ኮይኖም ዝከኣል እንድሕር ኮይኑ፣ እሳቶም እውን ካይተረኣዩኻ እውን ኣብቲ ከባቢ እውን ብዙሕ ነገራት ከም ጉድኣት ከጥፍኡልካ ክእሉ እዮም፣ ክሰርቁኻ ክእሉ እዮም፣ ብዙሕ ነገራት ክገብሩ ክእሉ እዮም ኣብቲ ገዛ። ብኣንጻሩ ድማ ንጽቡቕ ነገር ክገብሩ ክእሉ እዮም። ሕጂ ንሕና ነታ ነገር ኩላትና ንሰማምዓላ ከም እስላም መጠን ኣብኣ እሞ ንኺድ፣ ካብኣ ዳሕራይ እዚ ነገር እዚ ንምስርቶ። ሽቓቕ ክትኣቱ እንከለኻ ከም እስላማይ ኩሉ ግዜ ዱዓ ናይ ምእታው ናይ ሽቓቕ ኣለካ። ሳሕ ወለላ? اللهم إني أعوذ بك من الخبث والخبائث። ንምንታይ? ኣብዚ ቦታ እዚ ከም ዝርከቡ ትፈልጥ ኢኻ ንስኻ። ኣብ ሽቓቕ። ብኸምኡ ኢኻ ካብቶም ደቂ ኣንስትዮን ካብቶም ደቂ ተባዕትዮን ጅን ኣንታ ረብል ዓለሚን ኣድሕነኒ ትብል ኣለኻ። ክዳንካ ክትቅይር እንከለኻ ብስሚላህ ትብል ኣን ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም። ጠይብ፣ መሸፈኒ ናይ ወዲ ሰብ። ያኒ ካብ እንታይ እዩ ዝበሃል መኸወል ናይቲ ወዲ ሰብ ካብ ዓይኒ ናይ ጅን ብስሚላህ ክትብል ከለኻ ክዳንካ እንዳቀይርካ። ኢዘን እንድሕር ደኣ ኣብ ገዛውትና ከም ዘለዉ ንኣምን እንድሕር ኮይና፣ why wouldn't they be active? ንምንታይ እዮም ንሳቶም ነሺጥን ዘይኮኑ? ኣለዉ እንድሕር ኮይኖም ንምንታይ እዮም ገልጠብጠብ ዘይብሉ? ንምንታይ እዮም ንሓንሳብ፣ እንታይ እዩ ዝበሃል እቲ ምግብና ዘይበላሽዎ? ብኸምኡ መጽእ እቲ ሓበሬታ ካብ ረሱሉላሂ ሰለላሁ ዐለይሂ ወሰለም ለና። ጠይብ፣ ሓዊ ተኣጎደ፣ ሙሉእ ለይቲ ከምኡ ኢሉ ክሓድር ክትድቅሱ እንድሕር ኮይንኩም፣ ሓደራኹም ያኒ ኣይትብልዎ ብለና ማለት እዩ። ፈሓም ገለመታት ዝጓሃረ ገለመታት እንድሕር ኮይኑ ናይ ግድን ክነጥፍኦ ኣለና ገለመታት። ንምንታይ ያ ረሱሉላህ? ለኣኑ ንሳቶም ነዚኢታት ተጠቒሞም ከንድዱኻ ገለመታት ክኽእሉ ስለ ዝኾኑ። ጠይብ፣ እዚ መጠንቀቕታ ዝሃበና። ከምኡ ድማ መግቢ፣ ጠይብ፣ ካይከደንኩም ወይ ድማ ካይሸፈንኩም ኣይትግደፍዎ ብለና ማለት እዩ። ዝኾነት ነገር፣ ጠይብ፣ መግቢ፣ ጸብሒ፣ ገለመታት ኣለና እንድሕር ኮይኑ፣ ናይ ግድን ክሽፈን ኣለዎ። ንኻልእ ካይኮነስ፣ ከምዚ ሕጂ ናይ ባክቴርያ፣ ናይ ጀርምስ ገለመታት ካይኮነሲ፣ ክሲሰን ሰይድና ሙሓመድ ሰለላሁ ዐለይሂ ወሰለም ካብቶም ኣጋንንቲ መጠንቀቕታ ዝሃበና ሓበሬታ ማለት እዩ። ሕጂ ንሳቶም ኣለዉ እንድሕር ኮይኖም፣ ኣብ ኩሉ ዘይተኸደነ ነገር ስለ ዝኣትዉ ማለት እዩ። እዋኒ፣ ከምዚ ክገብሩ ክእሉ እንድሕር ኮይኖም ሲ፣ ንምንታይ ደኣ ኣሎም በቲ ሓደ ኸ? ጠይብ፣ እንተ ፈትዮሙና፣ ጠባይናን ጠባዮም ዝሳነ እንድሕር ኮይኑ ሲ፣ ንምንታይ እዮም ንሳቶም ክሕግዙና ዘይፍትኑ ኸ? ወይ ድማ ያኒ፣ እንድሕር ከምኡ ተረኺቡ ተቢሉ ሲ፣ ጠይብ፣ እቲ ከም እስላማይ፣ ካብቲ እምነት ናትካ ተበጊስካ ትኸይድ እንድሕር ኮንካ፣ ሓንጎልካ እውን ነዚ ነገር እዚ ክቕበሎ ክእል ስለ ዝኾነ ሲ፣ ይርከብ እዩ፣ ይኸውን እዩ። ንሓንሳብ ኣብ፣ ያኒ፣ ምሳኻ ነብሩ ኣለዉ እንድሕር ኮይኖም ገሊኦም፣ ሙምኪን ክጎድኡኻ ይፍትኑ ወይ ድማ በቲ ሓደ ክጠቕሙኻ ክፍትኑ ገለመታት እንድሕር ርኢኻ ሓደ ሓደ ምልክት። ጠይብ፣ እዚስ ምልክት ናይ እንታይ ዝበሃል ናይ ሓንጎል ሕማም ገለመታት ኣይኮነን ኣጆኻ። እወ፣ እወ። ማለት እዩ ነቲ በስ ኣብቲ ናይ ሸሪዓ እንድሕር መጺኻ ግን፣ ዝኾነ ዓይነት፣ ማለት ኣንጻር ናይ ዲንካ፣ ኣንጻር ናይ ኣተሓሳስባ ናይ እስልምና ዝኾነ ነገር እንድሕር መጺኡ ግን ትነጽጎ ማለት እዩ። ከኣኑ ዝኾነ ዋላ ሓታ ሰብ እውን፣ ትፈትዎ ሰብ ክኸውን ይኽእል እዩ። ካልእ ሰብ እንተ ደኣ ምሳኻ ከይድ ዓርክኻ ኣሎ ሰብ ንበሎ፣ ሰብ ክልተ ሰብ ኣሎ ዕሮ፣ እንተ ደኣ ናብ ሕማቕ ክመርሓካ ጀሚሩ ወይ ከዓ ዝኾነ ነገር ኣብኣ ስቶፕ ትገብር ማለት እዩ። ላ፣ እዚኣ ከምዚኣ ኣይኮነትን ኢልካዮ፣ ነታ ነገር ኣይትገብራን። ልክዕ እዚ ከምኡ ዓይነት ምናልባት ክኸውን ይኽእል ንበሎ እቲ ተኣሽሙ ኣካይዳ። ሕጂ እዚ ሓንቲ ዘይገለጽናያ ምናልባት ካልኦት ሰባት ዘይሰምዕዋ ብዛዕባ ናይ ሸይጣን ኣሎ። ያኒ ሓደ ብዛዕባ ኣጋንንቲ ኢና ንዛረብ ዘለና። ነገር ግን ኣመንትን ክሓትን ኣለዉ ኢልና። ወላኪን ሸይጣን ግን ሃል ምን ሸያጢን ዙርያ ናቱ ናይ ገዛ ርእሱ ሸያጢን ከለዉ ዙርያ ናቱ ኣለዎ። እንደገና ካብኣቶም ከ ክሓትን ኣመንትን ኣለዉ ዶ ወይስ ኩሎም ሸያጢን ክሓቲ ጥራሕ እዮም? ወይስ ኢብሊስ ጥራሕ እዩ ንበይኑ ክሓዲ ኣብዚ ረቢ ዘበሎ ማለት እዩ? ካብቲ ራሕማ ናቱ ዘውፅኦ ናይ ጀሃነብ ዝበሎ ህወል ኢብሊስ ንበይኑ ድዩ ወይሲ እቶም ዙርያ ናቱ ኸ ኣብቲ ናይ ፍሪ ዊል ዝበሃል ወይ ከዓ ናይ ምእማንን ናይ ምኽሓድን ጉዳይ ዝኣተዉ እዮም? ጠብዓን ሸይጣን ማለት ፍልይ ዝበለ ፍጡር ኣይኮነን። ሸይጣን እንታይ ዝበሃል ማለት እዩ? መግለፂ ማለት እዩ። ሕጂ ነዊሕ ወዲ ሰብ ኣሎ፣ ሓፂር ወዲ ሰብ ኣሎ፣ ኸደራይ፣ ያኒ ፃዕዳ፣ ፀሊም፣ ገለ ቀይሕ፣ ገለ ትብል፣ ቢጫ እውን ኣሎ። ሕጂ እቲ ሸይጣን ክትብል እንከለኻ መግለፂ ማለት እዩ። ሕጂ ሸጠና ባዑዳ፣ ሸጠና ክትብል፣ ሸይጣን ክትብል ከለኻ ዝረሓቐ ማለት እዩ። ሕጂ ኣብ ቋንቋ ናይ ዓረብ ብዝያዳ ኣህል የመን እቲ ሸይጣን እቲ ትሪኦ ዘለኻ ገለመታት ክብለካ እንከሎ ከምዚ እከይ ዝኾነ ገለመታት ኣይኮነ ዝብለካ ዘሎ። እንታይ ዝብለካ? እቲ ርሑቕ ዘሎ ሰብ። ኣገ ርሑቕ ካብቲ መድረኽ ናይ ረብል ዓለሚን ዝወፅአን ካብቲ መገዲ ናይ ረብል ዓለሚን ስብሓን ወተዓላ ስለ ዝወፅአ፣ ጠይብ፣ እዚ እንታይ ተባሂሉ ሸይጣን ማለት እዩ? ከምኡ እዮም ሸይጣን ደቂ ሰብ ኣለውና፣ ሸይጣን ካብቶም ኣጋንንቲ ኣለውና። ጠይብ፣ ሓታ እንስሳ እውን ከምኡ ትብል ኢኻ ንስኻ። እዋ። ሕጂ ንሓንቲ እዛ ገመል እዚኣ ሸይጣን እያ። እንታይ ማለት እያ? ክትቋፀፀራ ዘይትኽእልን እንታይ ዝበሃል ማለት እያ? ትሰናዳሕ፣ ትዋቃ ዝኾነ። ጠይብ፣ እንታይ ዝበሃል ሸይጣን እያ ገለመታት ትብል ማለት እዩ። ሕጂ ሸይጣን ካብቶም ኣጋንንቲ ካብቲ መገዲ ናይ ረብል ዓለሚን ስብሓን ወተዓላ ዝረሓቕን ኣብ ክሕደትን ኣብ ያኒ ዘይምእማን ዝወደቐ ማለት እዩ። ሸይጣን ንብል። ሕጂ እዚ ሸይጣን እዩ። ብጠቕላላ ኣብ መንጎኦም ዘሎ ፍልልይ ከምቲ ልክዕ ኣብቲ ደቂ ሰብ ዘሎ ፍልልይ ኣለዉ ኣመንቲ፣ ኣለዉ ከሓድቲ። ኣለዉ ድዮም፣ ናቱ ሰራዊት ኣለዎ ድዮም? እወ፣ ናቱ ሰራዊት ኣለዎ ኢሉና ሰይድና ሙሓመድ ሰለላሁ ዐለይሂ ወሰለም። ጠይብ፣ መዓልቲ መዓልቲ ነቲ ዝፋን ናቱ ኣብ ልዕሊ ማይ፣ ኣብቲ፣ ያኒ ልዕሊ ባሕሪ ኮፍ ኣቢሉ እቶም ሰራዊት ናቱ ሰዶም ናብ ደቂ ሰብ። ከምታ ትፈልጣታ ሓዲት ኩላቶም እቶም ተኸተልትና ስለ ዝፈልጥዋ። ጠይብ፣ እዚኣ ሕጂ እዛ ሓዲት እዚኣ ጠብዓን ከም ትፈልጦ፣ ያላ ኣባላሽዉ ነዞም ሰባት እዚኣቶም ኣታልልዎም፣ ኣህፅፅዎም። ፈመፃ ሓደ ይብሎ ንሓደ ምስ ሓደ ባኢሰዮ፣ ሓንቲ ይገበርካ ንስኻ። ነቲ ሓደ ኸኒ ንስኻ እንታይ ጌርካ? ንሓደ ያኒ በቃ ኣታልል ኣቢለ መስተ ከም ዝሰቲ ወላ ሓንቲ ይገበርካን። ሕጂ እዚ ኩሉ ዓበይቲ ዓብዪ ዘንቢ እዚ እንዛረበሉ ዘለና ከባኢር ምብኣስ ኣብ መንጎ እስላም። ከምኡ ድማ ለኣኑ በኣስ እንታይ ኣሎ ማለት እዩ? ምፅራፍ ኣሎ፣ ገለመታት ኣሎ፣ ብዙሕ ነገራት ስለ እዚ ከቢራ ሚነል ከባኢር በቲ ምስኡ ኣጠቓሊልዎ ዘሎ። መስተ ምስታይ፣ ምዝማው፣ ምቕታል፣ እዚታት ኩሉ ከባኢር። ክሳብ ናብ ሓደ ዝመፅእ ብሎ፣ ንሓደ ምስ ሰበይቱ ባኢሰዮ ፈቲሕዋ። ንዓ ንስኻ ኢሉ ይሓቕፎ ማለት እዩ። መዓኑ እዚ ዓብዪ ዘንቢ ኣይኮነን ገይሩ። ዑምሩ እቲ ጠላቕ ፍትሒ ዘንቢ ኣይኮነን። ዘንቢ ኣይኮነን። ከም መሰረቱ። ንምንታይ ደኣሉ? እዋ፣ እዚኣ ፍትሒ ፍትሒ እዩ ማለት ሲ መፍትሒ ማለት እዩ። ንስኻ እዛ ነገር እዛ ንሕና ከምዚ ኣብ ፀቢብ ቦታ ኢና፣ ኣብ ፀቢብ መገዲ ኢና ንኸይድ ዘለና ወይ ድማ ዕፁው ዝኾነ መጨረስትኡ እንታይ ዝበሃል ዝኾነ መገዲ ኢና ንኸይድ ዘለና። ስለዚስ ያኒ ዝገበርና ጌርናስ መውፅኢ የብላን እዛ እንታይ ዝበሃል። ኸላስ መገዲ ክሓዚ መገዲ ክሕዝ እንታይ ዝበሃል ተሰማሚዖም ይፋትሑ ንበሎ ሕጂ። ወይ ድማ ንሓደ ሓሪቑ ፈቲሕዋ ንሰበይቱ። ዘንቢ ገበረ። ያኒ ዓብዪ ዘንቢ ኮነ ወላ እንታይ ዝበሃል ኣይኮነን እዚ ነገር እዚ። ጠይብ፣ ረብል ዓለሚን እቲ ጠላቕ መፍትሒ ገይርዎ እንድሕር ሓደ ነገር ተቢሉ ማለት እዩ። ንምንታይ ደኣ ንሳ ትሕጎሶ? ለኣኑ እንተ ሰብኣይ በዓል ሓዳር ዝነበረ ተፋቲሑ ለሚድዎ ነይሩ እቲ ሓዳር። ካብ ሕጂ እኒኦ ከምቲ ቅድሚ ሕጂ እስኳቢሊ ዘሎ፣ ዘይተመርዓዎ ዘሎ፣ ነታ ነፍሱ ክቋፀፀራ ዝኽእል ካብ ደቂ ኣንስትዮ፣ ከምኣ ገይሩ እዚ ሰብ እዚ ክቋፀፀር ኣይክእልን እዩ። ከምኡ ድማ እታ ጓል ኣንስተይቲ። ይሃላ፣ ሕጂ እንታይ እዩ ደልዩ ዘሎ? እንተ ደኣ ቆልዑት ኣለዉ ኮይኖም ካብቶም ደቂ ሰብ ሓደሽቲ ሰራዊት ንዕኡ ጠቕምዎ። ሪኣላ ካብዚ ተበላሸወ ሓዳር ዝወፅኡ ቆልዑት ኩላቶም ኣይኮኑን፣ ግን ደኣ ኸኒ ካብኣቶም ዝረኽቦም ሰራዊት፣ ካብቶም ደቂ ሰባት ዘለዎ ሰራዊት ናይ እብሊስ ንሸይጣን እሳቶም ዝያዳ ይጠቕምዎ ንዕኡ። እሳቶም ዝያዳ እንታይ ኢና የሳልጡሉ ስራሓት ናቱ ምስ ደቂ ሰብ። ለኣኑ ንስኻ ወዲ ሰብ ሕጂ ንዓኻ ንዓ ኣንስተይ ገለመታት ክል እንድሕር ኮፍ ኢሉ ክዛልበካ ከብለካ ገለመታት እንድሕር ኮይኑ ኣዑዙ ቢላህ ምን ሸይጣን ረጂም ኢልካ ክስሓቐካ። ኣዑዙ ቢላህ ምሽ ትማሊ ገለመታት ብሓንሳብ ነርና ገለመታት ገለ ኢሉ ሕጂ እንታይ እዩ ወዲ ሰብ ኣይስምዖን ክንድቲ ትብጅ ሸይጣን ኣዑዙ ቢላህ ኢልካዮ ፍር ኢሉ ኸይድ። ሪሃላ ሕጂ ንዕኡ ኣብ መንጎ ደቂ ሰባት ካብኣቶም ዝረከቡ ስትራቴጂያዊ ዝኾኑ ሰራዊት ከጥርዮም ዝኽእል ካብቶም ደቂ ሰባት ይበልፅዎ ንዕኡ። ኣብቲ ኢና ክበፅሕ ደሊና፣ እንታይ ክበፅሕ ደሊና ዘለና ሰራዊት ኣለዎ ድዮም? እዋኒ ኣለዎ። ካብቶም ኣጋንንቲ ወይ ድማ ካብቶም ደቂ ሰብ መን እዮም ዝበልፁ ንዕኡ እንድሕር ኢልና ምስቲ ኩሉ ሓይሊ ዘለዎም እቶም ኣጋንንቲ ግን ክንድቲ ካብቶም ደቂ ሰባት ንሱ ዘሰልፎም ጠይብ ክጠቕሞ ኣይክእሉ እዮም። እቶም ናይ ብሓቂ ንዕኡ ዝጠቕሞ ካብቶም ጠፊኦም ዘለዉ ሃፂፆም ዘለዉ ካብቲ መገዲ ወፂኦም ዘለዉ ደቂ ሰባት ነቲ ስራሕትና ከሳልጥሉ ዝኽእሉ እዚኣቶም ዝበለፁ ንዕኡ ካብቶም ኣጋንንቲ ኣለውዎ። ጠይብ ከሓቲ ዘይኣመንቲ ከምኡ ድማ ዘይመእዘዝዎ ንፈጣሪኦም ካብቶም ደቂ ሰባት ድማ ንሱ ዘጥርዮም ዘሰልፎም ድማ ብዙሓት ኣለዉ። ወላ እውን ሰራዊት ጥራሕ ደይኮነ መንግስትታት እውን ክኾኑ ክእሉ ማለት እዩ። ሰበ ስልጣናት መንግስታት ኩሉ ነገር ሕማቓት ዝገብሩ ንሕማቕ ዝእዝዙ ፈሳድ ዝገብሩ ነቲ ኣማኒ ነቲ ሙስሊም ነቲ ብሓቂ ናብ ረቢ ዝኸይድ ንዕኡ ዝውፅዑ ንዕኡ ዘጥፍኡ ይገብሮም ማለት እዩ። ብኣንጻር ከምታት ገብር ማለት እዩ። ኦኬ፣ ስለዚ መቸም ዳርጋ እዚ እንታይ ሽሙ ኣይውዳእን እዩ። ናይዚ ቀይብያት ስለ ዝኾነ እዩ። ሕጂ እቲ ዘይረኣይ ነገር ስለ ዝኾነ ብዛዕባ ዘይረኣይን እቲ ሕብረተሰብ ክሪኦን ክጭብጦን ዘይክእል ነገራት ዝመፅእ ኣፍልጦ ስኒ ብጣዕሚ መስደር ክህልዎ ግባእ ማለት እዩ። ስለዚ ሕጂ ስለምንታይ እዩ ማለት ምናልባት ኣብ ካልእ ሃይማኖት ሕጂ ንሰይጣን ወይ ከም መልኣኽ እዩ ነይሩ እዩ ዝብሎ ኣብቲ ናይ ኣፈጣጥሮ መልኣኽ እውን ኣይኮነን ነይሩ ወይ ከም መላኢካታት ኣይኮነን ንሱ ካብ ኣፋጥርኡ ፍልልያ ኣለዎም ኣብ ኣፈጣጥራ ማለት እዩ። መላኢካታት ካብ ኑር ክፍጠሩ ከለዉ ንሱ ካብ ናር እዩ ተፈጢሩ፣ ግን ምስኡ ይሕውስዎ ማለት እዩ። ምሳቶም ምናልባት ኢንፎርሜሽን ዘለዎም ውሕድ ስለ ዝኾነ ወይ ከዓ ስለ ዘይብሎም ክኸውን ይኽእል ማለት እዩ። ጠይብ፣ ሕጂ ንሕና ኣብ ናበይ ኢና ሕጂ ክንመፅእ፣ እዚ ሸይጣን ተባሂሉ ዘሎ ወይ እዞም ኣጋንንቲ እዚኦም ምስ ሰብ እናነበሩ ከለዉ፣ እቲ ናቶም ህይወት ኣብቲ ውሽጢ ሰብ ኣትዮም ዝገብርዎ እንተኣሽሙ እንከሎ፣ ግን ሓደ ሓደ ግዜ እውን ትርኢ ኢኻ፣ ዋላ ኣብዚ ናይ ሩቅያ ሸሪዓ እውን የጋጥመካ እዩ። ኣብ ሓደ ሰብ ምናልባት ሓንቲ ቀቢላ ካምል ወይ ከዓ ቀቢላ ምልእቲ ስኒ ኣብ ሓደ ሰብ ትኣቱ፣ ናይ ጅኒ ቀቢላ ማለት እዩ። ወይ ከዓ ኣሽሓት 20,000 ኣለና ብለካ ንኣብነት 20,000 ኣለና ብለካ። እዚ ሰብ እዚ 20,000 ኣትዮሞ ክንደይ እዩ ዝበዝሕ? ሚልዮናት ዝኣትዎም ኣሎ፣ ሚልዮን ኣለና ብላ። እቲ ምድቃቆም ማለት እዩ። ኣነ ኣብ ሓንቲ ሩቅያ ብጣዕሚ ካብቲ ዝገርመኒ ነገር ንሓደ ሓቲተዮ ማለት እዩ። ምስ ሓተትኮ እቲ እስኻትኩም ሲ እስኪ ገምተለይ ኢለዮ። ምንኣስኩም ሲ ክንዲ ምንታይ ኢኹም? ኢለ፣ እስኪ ክንደይ ምንኣስኩም እስኪ ርቅ ንእሽተይ ኢኹም ግን ክንዲ ምንታይ ትኾኑ ኢለዮ። ክንዲ ፃፀ ኢለዮ። ንኣብነት ከም ፃፀ ምስ ኣምፅኤሉ ገለ ግምት ክወስድ ነው። ካብ ፃፀስ ግምት ንላዕሊ ድዩ ኸይድ ወላ ንታሕቲ ማለት እዩ። ኦ ኢለኒ፣ ሕጂ ንዓና እንተ ትርእየና ነርካ ኢሉ። እንተ ትርእየና ስኒ ምገረመካ ነይሩ። እዚኣቶም ሲ ከመይ ገይሮም እዚ ኩሉ ገብሩ ኢልካ ምገረመካ ነይሩ ኢሉ። ከመይ ገይሮም ኣብ ውሽጢ ሰብ ኣትዮም እዚ ኩሉ ሰርሕዎ ኢልካ ስኒ ምተገረምካ ብምድቃቕና ዝተላዓለ ኢሉ። ደቀቕቲ ፍጥረት ብጣዕሚ እዚ ክበሃል ክብለካ ኣይክእልን። እንታይ እዩ ኸ ፃፀ? ፃፀ ዓብዪ እንድዩ ገለ ብል ማለት እዩ። ስለዚ ስኒ ስብሓንላህ፣ ያኒ እዚ ዓብዪ ነገር እዩ። ስለዚ ኣነ እቲ ግዜ ኣኺላ ዘላ፣ እታ ግዜ ኣኺላ ግን ንዓኻ ሕጂ ናይ መጠቓላሊ ክበካ እሞ፣ እዚኣ ግን እዛ መውዱዕ ሕጂ ሒዝናያ ዘለና ኣብቲ መጽእ ዘላ ክንገብራ ይበልጽ ማለት እዩ። ኣብቲ መጽእ ዘላ እዚኣ ንባዕላ፣ እዚኣ ግን ኣንስ ኣቢልካ ብሕጽር ዝበለ ጌርካ ናይ መጠቓለሊ ሃብ ምእንታን ዝመጽእ ዘሎ ዓሪኻ ክትገልጻ ማለት እዩ። ከምዚ ፍርቂ ፍርቂ ከይትኸውን ዳርጋ ተወዲኣ ኣላ እታ መውዱዕ። ክትንክፋ ሓሲበ ነይረ፣ ግን እንሻላ ተዓላ መጽእ ዘሎ ሰሙን፣ ጠይብ፣ ብኡ ጌርና ንጅምር እንሻላ ተዓላ። ማዕረ ክንዲ ምንታይ ዝኾኑ ሰብ፣ ማዕረ ክንዲ ምንታይ ዝኾኑ ቁጽሪ እዮም ኣብ ደቂ ሰብ ዝኣትዉ? እዚታት ሕጂ እንሻላ ተዓላ ኣብቲ ናይ፣ ያኒ በዚ ናይ መፍለጢ መግለጽን በቲ ድማ ናይ ፕራክቲካል ነው ዝርከብ ነገር ስለ ዝኾነ እንሻላ ተዓላ ኣብኣ ጽቡቅ ጌርና ንገልጻ። ግን እንታይ እየ ደልየ ዘለኹ መስለካ? ሕጂ እቶም ኣጋንንቲ ከምቲ ቀድም ኣቢልና ዝበልናዮም ሓደ ዓይነት ናይ ፍጡራት ኣይኮኑን፣ ሓደ ዓይነት ኣይኮኑን። ሕጂ ኩላቶም፣ ያኒ ጅን ክትብል እንከለኻ ሓደ ዓይነት ኣይኮነን። ኣለዉ ገሊኦም ደቀቕቲ፣ ኣለዉ ገሊኦም ዕፍሪት። ያኒ ሪሃላ፣ ያኒ ማዕረ ዳርጋ መኪና ከልዕል ይኽእል፣ ሪሃላ ወይ ድማ ገዛ ከልዕል ዝኽእል፣ ያኒ ሓይሊ ዘለዎ ካብኣቶም፣ ያኒ ኣሎ ማለት እዩ። ሕጂ እዚ ድዩ፣ ያኒ ንኢሹ ክንጸጸር ኮይኑ ናብ ሰብ ዝኣቱ ወይ ድማ ክንጸጸር ዝኾኑ ካልኦት ኣለዉ። እዚ እንሻላ ተዓላ ኣብ ዝመጽእ ዘሎ፣ ብጣዕሚ። ኣየናይ ኣትዩ፣ እቲ ዓብዪ ድዩ እቲ ንእሽተይ የሸግር እዩ። ስለዚ ኣቡ ሓኒፋ ባረከላሁ ፊክ፣ ብጣዕሚ የመስግነካ ማለት እዩ። ንዝመጽእ ዘሎ ግዜ ክሳብ ንራኸብ ድማ እንሻኣላህ ደሓን ኩን፣ ደሓን ቀኒ ንስኻን ኣህለ ቤተሰብካን ኩሎም። ከምኡ እውን ክቡራት ሰማዕትና ኣብዚ ዘለኹም፣ ዝመጽእ ዘሎ ክሳብ ንራኸብ፣ ምናልባት ሕቶታት እንድሕር ኣለኩም ብዋትስኣፕ ጽሑፍ ክትሰዱልና ትኽእሉ፣ ሪኮርድ ጌርኩም ክትሰዱልና ትኽእሉ። ብዋትስኣፕ ኣብ ስክሪን ኩሉ ግዜ ጸሓፊ ናትና ርኢኹም ክትሰዱልና ትኽእሉ ኢኹም። ነቕርበልኩም ሕቶ ምናልባት ምስ ዝተተሓሓዘ ነገር ተለኩም ማለት እዩ። ስለዚ ባረከላሁ ፊኩም፣ ዝመጽእ ዘሎ ሰሉስ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።